ኣብ ጉዕዞ ህይወት ኣብ ሓደ መዓልቲ፣ ኣብ ሓደ ሰዓትን ደቂቕን ኣብ ጫፍ ጎደና ዓወት ክበጽሕ ዝኸኣለ ሰብ የለን። ታሪኽ ዕዉታት ሰባት እንተ ደኣ ተመልኪትና፣ ዳርጋ ኩሎም ካብ ሓንቲ ንእሽቶ መበገሲ እዮም ዝምርኮሱ። ነታ ንእሽቶ መበገሲ ኣብ ድልዱል መሰረት ከም እትረግጽ ብምግባር፣ ዘይውዳእ ጻዕርን ድኻምን ድሕሪ ምሕላፍ ድማ እዮም ኣብ ዓወት በጺሖም። ከም ዕዉታት ሰባት ድማ ተዘካርን ታሪኻውን ፍርያት ንዓለም ኣስኒቖም። ንሎሚ እምበኣር ዝኸበርኩም ተዓዘብቲ፣ ንገለ ካብቶም ኣብዚ እዋን እዚ ተጠቀስቲ ዘለዉ፣ ካብ ባዶ ተበጊሶም ሓያል ጻዕሪ ብምግባር ወነንቲ ሚልዮናት ገንዘብ ክኾኑ ክኢሎም ዘለዉ ኣብነታውያን መንእሰያት ዓለም ከነላልየኩም። From creating an application at just 15 years old and then selling it 2 years later for $30 million, to another teenager that made millions selling office furniture online, we take a look through 10 of the youngest self-made millionaires. ታይለር ዲክማን። Tyler Diekman. ታይለር ዲክማን ኣብ ጽምብል ልደት ናይ ሰባት ናይ ሽሕር ማለት ማጂክ ምርኢት ብምቕራብ ኣታዊታት ክረክብ ዝጀመረ ሰብ እዩ። ኣብ ግዜ ምርኢቱ ድማ ንሓደ ደቂቕ 25 ዶላር ይኽፍል ነይሩ። ነዚ ንጥፈት እዚ ገና ወዲ 10 ዓመት እንከሎ እዩ ጀሚርዎ። ኣዝዩ ብዙሕ ኣታዊ ክረክብ ድማ ግዜ ኣይወሰደን። ቀዳመይቲ ኮምፒውተሩ ገና ወዲ 10 ዓመት እንከሎ ድሕሪ ምግዛእ፣ ሽዑ ንሽዑ ኮምፒውተር ምጽጋን መለኸ። ንመምህራኑ ድማ ንሰዓት 15 ዶላር እናኽፈለ ኮምፒውተራቶም ይጽግነሎም ነበረ። ወዲ 15 ዓመት ምስ ኮነ ናይ ውልቁ ትካል ከፈተ። በዚ ደው ከይበለ ድማ ስራሓቱ ብምስፋሕ ገና ወዲ 25 ዓመት ከይኮነ እንከሎ ኣብ ዝርዝር ሚልዮነራት ክኣቱ በቒዑ። ሮበርት ነይ። Robert Ney. ሮበርት ነይ ወዲ 14 ዓመት እንከሎ ኣብ ኮምፒውተር ባብል ቦል ጌም ዝተባህለ ጸወታ ብምምሃዙ እዩ ሚልዮነር ክኸውን ክኢሉ። ሮበርት ነይ ዝሰርሓ ጸወታ ማለት ጌም ኣብ ፈለማ ሰሙን ብኣማኢት ዝቑጸሩ ተኸታተልቲ ክትስሕብ እንከላ፣ ብድሕሪ እዚ ቁጽሪ ተኸታተልቲ ኣፍቀርቲ ነቲ ጸወታ ብዕጽፍታት ዓብዩ። ኣብ ውሽጢ ክልተ ሰሙን ድማ ነይ ሚልዮነር ክስመ ከኣለ። ድሕሪ 3 ዓመት እታ ቀዳመይቲ ጸወታ 16 ሚልዮን ግዜ ኣብ ኢንተርነት ዳውንሎድ ስለ ዝኾነት፣ ነቲ ወዲ 17 ዓመት ኮይኑ ዘሎ ዋናኣ ኣዝዩ ሃብታም መንእሰይ ንክኸውን ኣኽኢላቶ ትርከብ። ነይ ጸወታታት ማለት ጌምስ ምምሃዝ ኣየቋረጸን። ጸወታታቱ ድማ ነይ ጌምስ እናተባህለ ተፈታውነቱ ዓቂቡ ይቕጽል ኣሎ። ኣብ ቅዲ ክዳን እውን ልዑል ሸውሃት ዘለዎ በዓል ጸጋ እዩ። ዘመናዊ ክዳን ብምፍራይ ድማ ክሳብ ሕጂ ጠቕላላ ሃብቱ 40 ሚልዮን ዶላር ተቖጺሩ ኣሎ። ሾን ቤልኒክ። Sean Belnick. ሾን ቤልኒክ ሓደ ካብቶም ብሓሳባት ምሻጥ ኣቕሑ ኣብ ኢንተርነት ዝተመሰጡ መንእሰያት እዮም። ኣብዚ ኩርናዕ እዚ ድማ ገና ወዲ 14 ዓመት እንከሎ እዩ ክነጥፍ ጀሚሩ። ነታ ናቱ ትካል ብ500 ዶላር መበገሲ ገንዘብ እዩ ከፊትዋ። ነቲ ዝነበሮ ኣረጊት ናይ ኦፊስ ኣቑሑት ብናይቲ እዋንቲ ኣተሓሳስባ ብመኽሰብ ኣብ ኢንተርነት ምስ ሸጦ ናብ ካልእ ዓውዲ ክጥምት ኣይመረጸን። ብድሕሪ እዚ ኣቑሑት ቤት ጽሕፈት ከም ጣውላን ወንበርን ኣብ ኢንተርነት ብቐጥታ ማለት ኦንላይን እናሸጠ ካብ ባዶ ተበጊሱ ኣብ መበል 20 ዓመት ዕድሚኡ ወናኒ 24 ሚልዮን ዶላር ክኸውን እንከሎ ኣብ ትሕቲኡ ድማ 75 ሰራሕተኛታት ኣለውዎ። ሓፈሻዊ ሃብቲ ትካሉ ድማ 50 ሚልዮን ዶላር ክኸውን ከም ዝኽእል ተገሚቱ። ካፕቴን ስፓርክለስ። Commander Sparkles. ካፕቴን ስፓርክለስ ካብ ግዜ ህጻንነቱ ኣትሒዙ ኣብ ጸወታታት ማለት ጌምስ ምልከት ዘጥረየ ሰብ እዩ። ምስ ግዜ ድማ ናቱ ናይ ውልቁ ጸወታ ማለት ጌም ክምህዝ ክኢሉ። ስፓርክለስ ምስ ግዜ ካብ ምምሃዝ ጌም ናብ ካልእ እዩ ሰጊሩ። ኣብ 2004 ካፕቴን ስፓርክለስ 1 ኢሉ ዝሰመያ ቀዳመይቲ ናይ ጸወታ ማለት ጌሙ ኣብ ዩትዩብ ዘርጊሑ። እዛ ቀዳመይቲ ቻነሉ ልዕሊ 2.8 ሚልዮን ተዓዘብቲ ረኺባ። ኣብ 2005 እውን ካፕቴን ስፓርክለስ 2 ትብል ካልኣይቲ ቻነል ከፊቱ። ነዛ ካልኣይቲ ድማ 26 ሚልዮን ዝበጽሑ ተዓዘብቲ ተኸታቲሎማ። ኣይጸንሐን፣ ማሮን ትበሃል ናይ ሙዚቃ መርበብ ከፊቱ። ኣብዛ ናይ ሙዚቃ ቻነሉ 6 ሚልዮን ተዓዘብቲ ክስሕብ ክኢሉ። ካፕቴን ስፓርክለስ ኣብዚ እዋን እዚ ብሓፈሻ ወናኒ 8.2 ሚልዮን ዶላር ክኸውን ክኢሉ ዘሎ መንእሰይ እዩ። ኣዳም ሂልድረዝ። Adam Hildreth. ኣዳም ሂልድረዝ ኣብ 1987 ኣብ ዓዲ እንግሊዝ ተወሊዱ። ኣዳም ምስ ሽዱሽተ ኣዕሩኽቱ ብምዃን ዳብኢት ዝተባህለት መርበብ ሓበሬታ እዩ ከፊቱ። እዛ መርበብ ሓበሬታ ኣብ 2004 ሓንቲ ካብተን ህቡባት መርበባት ሓበሬታ ክትከውን ዝኸኣለት እያ። ኣብ 2005 ድማ ኣታዊታት ናይዛ መርበብ ሓበሬታ 3.2 ሚልዮን ዶላር እዩ ነይሩ። ብድሕሪ እዚ ኣዳም ክሪስፒ ዝተባህለት ኣፕሊኬሽን ብምሃዝ ተጠቀምቲ ኢንተርነት ካብ ሓደጋታት ሳይበር ከም ዝከላኸሉ ገይሩ። እዛ ኣፕሊኬሽን ድማ ብኣቕረብቲ ኢንተርነት ማለት ኢንተርነት ፕሮቫይደርስን ወለድን ልዑል ተጠላብነት ረኺባ። በዛ ኣፕሊኬሽን ኣቢሎም ወለዲ ንደቆም ካብ ሓደጋታት መርበብ ኢንተርነት ክከላኸልሎም ክኢሎም እዮም። ኣብዚ እዋን እዚ ድማ ኣዳም ኣብ ዝርዝር ሃብታማት እንግሊዛውያን መንእሰያት ኣብ መበል 23 ተርታ ተሰሪዑ ኣሎ። ኒክ ደሎሲዮ። Nick D'Aloisio. ኒክ ባዕሉ ሶፍትዌር ብምስራሕ ዝተማህረ መንእሰይ እዩ። ኣብ ንጥፈት ኮምፒውተር ንፕሮግራሚንግ ምስ መለኸ ቀዳመይቲ ባዕሉ ዝሰርሓ ኣፕሊኬሽን ናብ ህዝቢ ዘርግሐ። ኣብዚ እዋን እዚ ወዲ 12 ዓመት እዩ ነይሩ። ጸኒሑ ወዲ 15 ዓመት ምስ ኮነ ድማ ልዑል ተጠላብነት ዝረኸበት ትሪሚንግ እትበሃል ኣፕሊኬሽን ናብ ህዝቢ ዘርጊሑ። እዛ ኣፕሊኬሽን ናይ 1000 ቃላት ዘለዎ ጽሑፍ ናብ 140 ቃላት ዘለዎ ጽሑፍ እተዳቕቕ ኣፕሊኬሽን እያ። ብምህዞ ኒክ ዝተመሰጠ ሓደ ተወላዲ ሆንግ ኮንግ ነቲ ስራሕ መዕበዪ 300,000 ዶላር ምስ ሰልዐ እታ ኣፕሊኬሽን መሊሳ ዓብያ። ድሕሪ ግዜ እታ ዝተመሓየሸት ኣፕሊኬሽን ሳንዌብ ተባህለት። ነዛ ኣፕሊኬሽን ድማ ኣብ መወዳእታ ኩባንያ ያሁ 30 ሚልዮን ፓውንድ ከፊሉ ክገዝኣ እንከሎ ኒክ ድማ ኣብቲ ትካል ቦታ ተዋህቦ። ሌና ኣርቸር። Leanna Archer. ሌና ኣርቸር ገና ጓል 17 ዓመት እንከላ እኹል ተመክሮ ዝቐሰመት ነጋዲት ክትከውን ዝበቕዐት እያ። ሌና ኣርቸር ገና ጓል 8 ዓመት እንከላ እያ መሰረት ናይ ሎሚ ዓባይ ትካላ ሃኒጻ። ኣብቲ ግዜ እቲ ባዕላ ዘቃመመቶ ዘይቲ ርእሲ ናብ ቤተሰባን ኣዝማዳን እያ ክትሸይጥ ጀሚራ። ሎሚ ኣርቸር ምስጢሩ ዝዓቀበ ዘይቲ ርእሲ ናብ ዕዳጋ ትቕርብ ኣላ። ዓመታዊ ድማ ልዕሊ 140,000 ዶላር ኣታዊ ትረክብ። ፍርያት ኣርቸር ኣብ 80 ሃገራት ዓለምና ዝተዘርግሐ ክኸውን እንከሎ፣ በዓልቲ ኣስታት 3 ሚልዮን ዶላር ሃብቲ እውን እያ። ማድሊ ብራድሾው። Marie Bradshaw. ማድሊ ብራድሾው ዓመታዊ 1.6 ሚልዮን ዶላር ኣታዊ እትረክብ መንእሰይ እያ። ብራድሾው ኣብ ቤት ትምህርታ ኣብ ቅድሚ ተምሃሮ ወፂኣ ኣብ ዝተፈላለዩ ጉዳያትን ኣርእስታትን እተቕርቦ ዝነበረት መብርሂታት ርእሰ ተኣማንነት ከተጥሪ ከም ዝሓገዛ ትገልጽ። ን45 ደቂቕ ዝኣክል ብዘይ ዕረፍቲ ኣብ ጉዳያት መግለጺ ከተቕርብ ፍጹም ኣይጽግማን እዩ። እዚ ኸኣ ነዚ ኣብዚ ሕጂ እዋን እትውንኖ ዘላ ብኤም3 ገር ዲዛይን ዝስሙ ትካል ንምምስራትን ንምዕባይን ከም ዝሓገዘ እያ ትዛረብ። ብራድሾው ጓል 10 ዓመት እንከላ ንኣፍ ደገ ቤት ትምህርታ ብዘደንቕ ኣገባብ ብምምልካዓ ምስቲ ጸኒሑ መሰረት ምዕባለኣ ዝኾነ ሞያ ተላልያ። ነዚ ዝተዓዘበ ኣኮኣ 50 ዝኸውን መኽደኒ ጠራሙዝ ማለት ባሊቃ ዲዛይን ከተውፅኣሉ ሂብዋ። ብራድሾው ንዝተዋህባ ባሊቃታት ምስ ማግኔት ብምትሕሓዝ ፍልይ ዝበለ ናይ ክሳድን ናይ ኢድን መፀባበቂ ጌራ ሰሪሓቶም። በዚ ተበጊሳ ብራድሾው ድሕሪ 6 ዓመት ናታ ናይ መመላኽዒ ነገራት መሸጢ ድኳን ከፊታ። ወርሓዊ ልዕሊ 60,000 ዝኸውን ዝተፈላለዩ ካቴናታትን ብራቸሊታትን ድማ ትሸይጥ። ዴቪድ ኤን ካትሪክ። David and Catherine Cook. ዴቪድ ኤን ካትሪክ ዝተባህሉ ኣሕዋት ደቂ 14 16 ዓመት እንከለዉ ዝኸፈትዋ መርበብ ሓበሬታ ዓንዲ ሕቖ ኮይናቶም ዘላ። እዛ yearbook.com ኢሎም ዝሰመይዋ መርበብ ሓበሬታ መሓዙት ንምፍጣር ዝጽገሙ ሰባት እትሕግዝ እያ። እዞም ኣሕዋት ነዚ ሓሳብ ዘበገሱሉ ምኽንያት ካብቲ ዝነበርዎ ቤት ትምህርቲ ናብ ካልእ ቤት ትምህርቲ ኣብ ዝቕይርሉ ዝነበሩ እዋን እዩ። ሓደሽቲ መሓዙትን ኣዕሩኽን ክላለዩ ብዙሕ ጸገም እዮም ኣሕሊፎም። በዚ ምኽንያት ከኣ ነዛ መርበብ ሓበሬታ ክኸፍቱ በቒዖም። እዛ መርበብ ሓበሬታ ልዕሊ 5 ሚልዮን ዝኾኑ ተጠቀምቲ ኣለውዋ። መዓልታዊ 20,000 ዝኾኑ ሰባት ድማ እናተወሰኽዋ ኣብ ዕብየት ትርከብ። እዞም ክልተ ኣሕዋት ወነንቲ 10 ሚልዮን ዶላር ኮይኖም ኣለዉ።